ሰላም፣ ከመይ ቀኒኹም ክቡራት ተኸታተልቲ፣ ብፍላይ ድማ ተቐማጦ ካምፓላ? ንሎሚ ሒዘልኩም መጽየ ዘለኹ እቲ ንዕለት 26 ወርሒ 2 2023 ብኮሜድያን መርሃዊ ወልዱ ዝቐርብ ስታንዳፕ ኮሜዲ ኣብ ኣሪና ሞል ኣብ ማክስ ሲነማ ዘሎ ምቅርራባትን ምሽብሻብን ከመይ ከም ዘሎ ሓቢርና ንምክትታል እዩ። ንምሉእ ትሕዝትኡ ብሓባር ንከታተል። ፍሉይነት ናይዚ መደብ ንመጀመርያ ግዜ ኣብ ካምፓላ ኣብቲ ዝበለጸ ሲነማ ኣብ ኣሪና ሞል ዝርከብ ማክስ ሲነማ ብኤርትራዊ ስታንዳፕ ኮሜዲ ይቐርብ ምህላው እዩ። እዚ ድማ ዓቢ ዕቤትን ለውጥን ኣብ ስነ ጥበብ ሃገርና እዩ፣ ብፍላይ ድማ ኣብ ስታንዳፕ ኮሜዲ። እስከ ሕጂ ፍሉይነትን ጽባቐን ናይቲ ኣብ ኣሪና ሞል ዝርከብ ማክስ ሲነማ ንምዕዛብ ሓቢርና ንከታተል። መርሓባ፣ ከመይ ኣሎ ምድላዋት? ምድላዋት ደሓን እዩ፣ ሰላ ሓፍተይ ደሓን እዩ። እንታይ? ጽቡቕ ኣሎ ዶ? ክሳብ ሕጂ ጽቡቕ ኣሎ። ተጻፊፉ እዩ ዝመስል ሕጂ። ተጻፊፉ እዩ። ኣዎ። ተወዳዲኡ እዩ። ወዲና ኢና በቃ። ሓራይ፣ ኣብዚ ንምብጻሕ እንታይ እንታይ ኣሕሊፍካ? ዋ፣ ከምቲ ናይ ኩሉ ግዜ እዩ። ልምምድ እዩ። ተጻሒፉ ገለ መለ። ኣትሊስት ደሓን ዝኾነ ምቅርራባት ጌርና ገለ ኣለና። ናብ ሕጂ ማለት እዩ። ጽቡቕ። ክንደይ ዝኣክል ግዜ ኢኻ ተዳሊኻሉ? ክትጽሕፎ ክትለማመዶ ገለ ቁሩብ ግዜ ይወስድ ምስ ስታንዳፕ ኮሜዲ ገለ። ኦልሞስት 2 ወርሒ እውን ክኸውን እዩ። 2 ወርሒ ገለ። 2 ወርሒ ወሲዱልካ። ሓቂ ተዛረብ ሕጂ። ኣጽኒዕካዮ ዲኻ ወላስ ኣየጽናዕካዮን? ዋዕ፣ ሳሕ፣ ደሓን ትፈልጥዮ እንዲኻ ከመይ ጌርካ። ኣጽኒዕካዮ ዲኻ ወላ ከመይ እያ? ንርኢ ኢና፣ ንርኢ ኢና፣ ንርኢ ኢና። ሓራይ፣ እዚ ናይ ሎሚ ብጣዕሚ ፍሉይ እዩ ዘሎ፣ ምኽንያቱ ኣብቲ ዝበለጸ ሲነማ ኣብ ካምፓላ ካብ ዝርከብ ኣብ ኣሪና ሞል ኣብ ማክስ ሲነማ ኢኻ ተዳልዎ ዘለኻ። ስለምንታይ ኣብዚ ቦታ ክተዳልዎ ወሲንካ? እወ፣ እንታይ ድዩ ሰሊ ሓፍተይ፣ ብመሰረቱ እኮ እቲ ስታንዳፕ ኮሜዲ እውን ኣብ ሲኔማ እንድዩ ክረአ ዘለዎ። ቁሩብ ባጀት ሕፅረት ነይርና እዩ ገለ። ምስ ከምኡታት ኢና ኣብ ኣዳራሻት ኣብ ገለ ንገብሮ። እቲ ቀንዲ ቦትኡ ሲኔማ እዩ። ሲኔማ። ሕጂ ምስ ሊዮን ምስ ገለ ምስ ተሓባቢርና እንታይ ኣብ ሲኔማ ዘይንገብሮ ማለት ሲ፣ ኣትሊስት ናቱ ቫልዩ ገለ ከዓ ቁሩብ ማለት ክብረቱ ይረክብ እቲ ስራሕ። ሕጂ እቲ ሰብ እውን ኣብ ከምኡ ኣብ ሲኔማ፣ ናይ ሲኔማ መንፈሱ ክሳብ ሕጂ ስለ ዘሎ ምስኡ፣ ኣብ ሲኔማ ገለ ክትገብሮ ከለኻ ሕጂ እቲ ክስታይስ ይምለስ ይኸውን፣ ስምዒት ይምለስ ይኸውን ካብ ዝብል ሓሳብ፣ ንሊዮን ገለ ኮይና እቲ ሓሳብ ምስ ኣምፀና ኢና ጌርናዮ። ሕጂ እቲ ግቡኡ ክረክብ ስለ ዘለዎ፣ እቲ ክብረቱ ክረክብ ስለ ዘለዎ፣ እቲ ዓይነት ስራሕ ማለት ከምኡ ጌርና ማለት እዩ። ከም ዝርዳእኒ ኣብ ዝበለጸ ሲነማ ኢኻ ተዳልዎ ዘለኻ። ባጀት ቁሩብ ይሓትት እዩ። ሃፍቲምካ ዲኻ? ሃፍቲምካ ኢኻ ትመስል ኣለኻ። ሮጋጊድካ ኣሎ። እወ፣ ሮጊድካ? እወ። እሱ እዩ ዕብየርን ዘሎ ቀንዲ ናይዚ ገዛ ባጀት። ሓራይ፣ ንኣዋርሕ ዝኣክል ተዳልየ ክትብለኒ ጸኒሕካ። ባጀት እውን ብዙሕ ከም ዝሓትት ይፍለጥ፣ ፍሉጥ ነገር እዩ። ኣዎ። በቲ ዘውጽኻዮ ባጀት፣ በቲ ዝተለማመድካዮ፣ በቲ ዝወሰደልካ ኣዋርሕ ብዝሒ ተዓዛባይ ክመጸኒ እዩ ኢልካ ዶ ትሓስብ? ዋዕ! ኣብዚ እንተዘይመጺ እሞ፣ ዋዕ! ሓሊፍካ። ማሲ ሲኔማስ ክመጽእ ኣለዎ ኢለ ይሓስብ። ባህጊ ናይ ሲኔማ ኣለዎ እቲ ሰብ ኢለ ይሓስብ። ክሳብ ሕጂ ብዙሕ ሰብ ክመጽእ እዩ ዝብል ሓሳብ ኣለኒ። ክሳብ ክንደይ ዝኣክል ሰብ ክመጸኒ ኢልካ ትግምት? ክሳብ ክንድቲ እኳ ክብለኪ ይክእልኒ። ዋላ 10 መጺኦም ንዓይ ብዙሓት ድዮም። ሓቂ ሓሽ ዋላ ሓሙሽተ መጺኦም ገለ ብዙሓት እዮም። ማለት ሲ ኣኽቢሮም ይመጹኻ ብምህላዎም ገለ ማለት እዩ። ኣትሊስት ግን እዚ ናይ 220 ክሳብ 200 ገለን ዝበጽሕ ሴድያ ገለ እንድዩ ዝሕዝ ሲኔማ እዚ። ኣትሊስት ኩሉ ክመልእ እዩ ይብል ኣነ። ጽቡቕ፣ ጽቡቕ መራ ሓወይ። ካብ ካምፓላ ወጻኢ ዘሎ ተዓዛቢና ኸ ነዚ ዝመጽእ ስታንድ ኣፕ ኮሜዲ ብኸመይ እዩ ክከታተሎ? ገለ ኣሎ ፕሮጀክትታት ዝሓሰብናዮ። እሱ ምስ ተጻፈፈ ገለ፣ ከምቲ ፍሉጥ ማለት እዩ፣ ወይ ካልእ ፕላትፎርም እንተዘይፈጢርና ገለ ከምቲ ልሙድ ኣብ ዩቲዩብ ኢና ንፍኖ። ኣብኡ ምናልባሽ። ኣብ ዩቲዩብ ኣበይ ናይ ቻነል እዩ ክጸዓን? ቻነል ከላትኒ እሱ። እንታይ ትብል ኣለኻ? እንታይ ትብል? ኣነ ይፈልጣኒ። ኮሜዲ 21 ትብል ኣላ። ሰብስክራይብ ግበሩ። ኮሜዲ 21። ሰብስክራይብ ግበሩ። ኣራይ። ኮሜዲ። የብልክን ጸኒሓ? ዘይብለይ መራ። ኮሜዲ 21። እንታይ ደኣ ኣብያትኒ? ብጣዕሚ ብክሳይ፣ ኮሜዲ። ብኣሃዝ ጌርክያ ኣለኻ መስለኒ። ብቁጽሪ። ብፊደል ግበርያ፣ ብፊደል። ብፊደል፣ እታ ኣራይ። 21። ኣራይ። ሽለነ እንድሕር ተዘይብልክሲ። ኣራይ። እሺ፣ መራ ሓወይ። ሳብስክራይብ ገይረ ኣለኹ። ሓንቲ ሕሜት ሰሚዐ ኣለኹ። ካብ ካምፓላ ወጻኢ ኣብ ሽዱሽተ ሃገራት ቱር ከተካይድ ኢኻ መስለኒ። እዚኣ ከመይ? ሓቅነት ኣለዋ ድዩ ዋላ እንታይ? ሊዮና ኣምሊቕካያ ዲኻ ዘላ? ሕሜታ በጺሓትኒ እያ። ኣነ ንጽርቲ መልሲ እየ ደልየ። ንሓስብ። ኣምላኽ ተፈቒዶ ከም ንሓስብ ኢና። ኣብ ሽዱሽተ ሃገራት። ንብል፣ እዎ፣ ንብል። ሕጂ ዕለት 11 ገለ ኣዲስ ኣበባ ኮንሰርት ክንገብር መደብ ኣሎ። እዋ፣ ጽቡቕ። ብሓንሳብ ማለት እዩ። እዚ ሓሳብ እውን ኣነን ሊዮን ደምጸናዮ ሓሳብ ገለ እዩ ማለት እዩ። በዚ ኣጋጣሚ ከመስግኖ እየ ዝደሊ ሊዮን እውን። ኣብ ጎነይ ኮይኑ ምሻሎ ኩሉ ዝሰርሖ ዘለና ስራሕ ኣብ ጎነይ ኮይኑ ብሞራል፣ ብምትብባዕ፣ ገለ ሓሳባት ብምልውዋጥ ገለ ስለ ክሳብ ሕጂ ምሳይ ዘሎ ማለት እዩ። ቴንክ ዩ ዝዓርከይ ክብሎ ይደሊ። ንዓይ ከዓ ቴንክ ዩ እዚኣ ናይ ሽዱሽተ ሃገራት ዝነገርካኒ። ኣሲ፣ ምሽ መን ደኣ እሞ ካልእ ክነግረኒ ኢልካ ትሓልፍ? ኣመስግኖ። ሕጂ ግን ከም ዝበልኩኺ እዋ። ንሓስብ ኢና፣ ሶላ ሓፍተይ፣ ኣምላኽ ተሓወሶ ሰልጥ ክኸውን ጽቡቕ፣ ጽቡቕ። የሳልጠልካ መራ ሓወይ። ቴንክ ዩ። ኣብ መወዳእታ ከተመሓላልፎ ትደሊ መልእኽቲ እንተሎ ዕድል ክበካ። ብዙሕ እኳ የብለይን። ሓንቲ፣ ከም ዓባይ መልእኽቲ ዝባ፣ እዚ ሲኔማ ከምቲ ሙሉእ መዓልቲ ወይ ሙሉእ ግዜኻ ሂብካ ትካረዮ ስለ ዘይኮነ፣ ንሰዓታት ኢኻ ትካረዮ። ምስ ን2 ሰዓት ኢኻ ወይ ንሰዓታት ገለ ኢኻ ትካረዮ። ካብኡ እኒው ካልእ መደባት ስለ ዘለዎ እቲ ሲኔማ ማለት እዩ። ሕጂ ብተኻእለ መጠን ኣብቲ ሂብናዮ ዘለና ሰዓት እንተ ደኣ መጺኡ እቲ ህዝቢ፣ ንሕና እውን ከይተደናጎና ኣብ ሰዓትና ጀሚርና፣ ኣብ ሰዓትና መታን ንኽንውድእ ብጽፉፍ፣ እቲ ክመጽእ ዝኽእል ሰብ በቲ ሂብናዮ ዘለና ሰዓት ገለ ኣብ ሰዓቱ እንተ ደኣ መጺኡ፣ ኣብ ሰዓቱ ክመጽእ፣ ንሕና ካብ ሰዓትና ንወጽእ፣ ገለ ብሰንኪ እቲ ምድንጓያሲ ገለ ምቁራጽ ወይ ኣብ ፍርቂ ክስታይ ምግባር ገለ መታን ንኸየጋጥም፣ ኣብ ሰዓቱ መጺኡ፣ ኣብ ሰዓቱ ክብል ይደሊ። ካልእ፣ እሲ ንኹሉ ሰብ ነቲ ዕዱም፣ ነቲ፣ ከም ዝበልክዮ ንዓኹም ብጣዕሚ እየ ደመስግነኪ ሶላ ሓፍተይ። ንሊዮን፣ ነቶም ብምሉኦም ፕሮዳክሽን፣ ወላ ንህዝቢ ኸኣ የተባብዖ ገለ ስለ ዘሎ፣ ንስታንዳፕ ኮሜዲ ገለ ኸኣ ከመስግኖ ይደሊ። ቴንክ ዩ። ናይ ጽባሕ ሰንበት ከኣ ጀሚዕና ንስሓቕ፣ እንታይ ደኣ። እዋ፣ ግድን። ኣነ ከኣኒ ናይ መወዳእታ ሓንቲ ሕቶ ተሪፋትኒ ኣላ። ኣብዛ ናይ ጽባሕ መደብ፣ ብዕለት 26 ወርሒ 2 2023 ትዳሎ ደላ ስታንዳፕ ኮሜዲ፣ ስለምንታይ ኢኻ መራሒት መደብ ክኸውን ንዓይ መሪጽካኒ? ኣዋ፣ ወልፈስፈስ። ወልፈስፈስ ሰላ። ቴንክ ዩ መራ ሓወይ። ቴንክ ዩ ሰላ ኣብ ሓፍተይ። ናይ ምድላዋት ግዜኻ እየ ተቓጺጸካ፣ ይቕሬታ። ደሓን፣ ኣመልኪ። ከይረታ። ቻው መራ ሓወይ። ክቡራት ተኸታተልቲ፣ ከምዚ ንመራ ክንከታተሎ ዝጸናሕና ኣብ ምሽብሻብ እዩ ዝርከብ ዘሎ። ስለዚ እቲ ቦታ ኣብ ኣሪና ሞል ኣብ ማክስ ሲነማ እዩ ክዳሎ። ሰዓት ድማኒ 5:30። ኩላትና ሰንበት ብሓባር መጺና ንስሓቕ።